سلام كمي تخونو كبران تخاتلتي تقراي برودكاست سيرفيس نعلة حموس 14 قنبت كلتشن 10 عام تمرت ستدالو حدشتن أقدسن حبريتاتاتنهم لايك شير سبسكرايب مقوار كتكاتولنا بخبر بمعدام نابزرزراتهم كنسكاقراكم بريزيدانت قزام حدار تقراي تادس ورده سمع بريتوريا بهزوز كتقبر دبلوماسياو تعارتات يقبر اللهم حوحات مس إيرتران قبر ركب نايمان ننفقاد كم زي حتس نفلما أوان بوقعي قاليتوهم ملاش سياسة فورك أزملكتون أبزت أبزاب تخاتيتولهم بخالي حبريتا حدش أجندات مدونة تاب هزبي إيرتراك سرز إزنحا نايتسلي سمعيت شرشرو كم زلو تقاليتوهم زي حدش أجندا وقون هزب تقراي كوينهم نحبراو هلا وكلتي هزبك قالسو نزي تصنحو إيرتراوين حقا زخوين كم زلو قاليتوهم اللهم بخالي وقان نازستي سراوي تقراي نايكلتو يوم سرعاتات كوينات آين تاينان كبلو جميرام اتوم ازستي كوينات اين تاينان كم بالبلتوساخي بوتان قبولنتن كم زسئنوون قاليصوم اللهم 13 سبات بحمام مقرم كم زتتحزو بيت صحفة عنا وردا سامرة قاليصوم هيلن ملسن قالاب تولد مدهنن حدش زرقح ودرفي كبيد ملختي ام حلالي فلام فانو ابقرو ابتي تسلمتي نسراوتي تيبيا يبارروم آلو تبهيلو لام بغالي زينا أبي أحمد بقداي بحرين فرنساي يجيش كم زلو تقلت له أب ساعة زيت أبزاباتنا نزياتو من كالو تقدس تزبلناي معبالتاتن كنكتات سالينا بقدامنت بريزيدانت قزام حدار تقراي تادس ورد سمع بريتوريا بهزوز كتقبر دبلوماسيا وزعارتات يقبرو لهم أتي بريزيدانت ما زلتاناي تزغني زعارتات دبلوماسيا وزعاري حزون مس أمباسادر عباي بريطانا ويتيبيا دارين ويلتش زاتي لهم أبت مس أمباسادر عباي بريطانا ويتيبيا دارين ويلتش بتقبرو على بريتوريان زتجمر سلام زيادة مدلدال ندهبهم كام ميميات بتوسعي بتزامارك اليوم أكلت بغض بزعبا كفتصوم زقبهم قدرات ملكيتهم عميقون زرزرن زتا كم زكايرو بتصحفة بريزيدنت زبطيبو يوم بريزيدنت تادس وردا قدموا مس أمباسادر أمريكا بإثيوبيا إيرفين ماسينغا بزنورو ميت تفጻምነቱ على بريتوريان نبار سلام رجعت إثيوبيا غلف ترى كم زصوت بمجلات لالاون التجراي خبر تمزابلت كملسو حاتيتو نيرو يوم أمباسادر أمريكا بإثيوبيا إيرفين ماسينغا بوغانو زلاغ مفتح تمزابلت بهزوز نمربتهم كملسو مقبار مخانو تزارب يوم أمباسادر أبت ناي شرع عدته محزن خدتات تمزابلت كم استعذبن أمريكا تجبروا زل حجز كم تقصلون بمحبار إذا جن زلاغ مفتح يكونن تزلاغ مفتح تمزابلتي بهزوز نمربتهم كملسو مقبار يلوم بتزامد حبريتا مس بريزيدنت ليتنال جنرال تادس ورده ميت زقبر أمباسادر فرنساوي إثيوبيا أليكسيس سلاميك زلاغ سلام كسفنن وعلى بريتوريا باقباو كفت زمن هاجرو أدلاي حجز كم زقبر قاليت لهم أزي ناي جنرال تادس دبلوماسياو زعارتات نتناب قداي تقراين حايلتات إثيوبيا إيرتران قوتيتو كأتو زفتن زلو بكل تستمغل بوليتيكا حايل تقراي ملكع خد حزو تاخولا كم زلو يزقل زلوم مرأيا ناي زدما أمريكا مس الرازو دب تتحيزو أبز غرب أوان أبزن صوار أطعوام بس إيرترا زقبر ركب كوكوارت أمونغو حوحاتن بلتقنان زلو تتكاد أب تحت تعزبت أمريكا استفرم سمع بريتوريا كتقبر سراويت إيرترا خونا عجوغات محارة كاب تقراي كوتو نزي أين قبر نزولو دماسو قوم تكوسد لمخانب منقد كوميتي قدايوت آيا كام مقلات حليفام أبز سالستي بأمباسادر أبيلا أبشرا مس أزز تسراويتن أمرا رحا نايتي تسريزو استبحال ودبن كم زتمايتت زفلت يوم بخالي وقان فانو أب قروابتي تسلمتين سراويت إثيوبيا يبار ملة تبهيلوم أم عراب تقرايون أب قل خاويتات وون تماسلتي في تسامتات كم زغنيتو سميعهم أبزوم زحلف معالتات زوج حابريتات عطوغات فانو أمسمر عدرقين كبابي الناس أنحون سراويت إثيوبيا يوغايو والو تبهيلوم أب معراب تقراي قل كبابيتات وون سراويت بلتقنا يبار وام كم زلون تقارون بالكان زقبار مفن غالوون مقوام كم زجمروني تسميعهم سراويت إثيوبيا وحس نبر الحزب خون زقبو كنسو انتو خانا قن أبتوم زعرف لهم كبابيتات زلها فتقنت نول قرب حقوق كامت كاموزاي مخبار تطتا فتسوم أي حسبون زلوم حاليتك مسلو زفتن زلو عطوغات فانو خص أني حمنتاي قور زبل حتو أقداس خوينوم هزب تقراين أبعاد دكاتو لالاونت كخبار زغط مقبار أقداس مخانيو زئمان قدستي عدا ويزارو عجبنش لملم نتمزابلت زوا معراب عاقمن زفقدو سناي قبر كم زفصما تقليصوم اتنده تسكارناي بعل غزن بسناي دليتن اب كتم عدوان استعقبو تمزابلت زوا معراب تقراين يمسح انغدوت غيرنالوم ويزارو عجبنش لملم نبارنتن وردا اقلات ابا غير سرناي زخونا بمخنيات السنسرعة تسكارناي بعل غزن نفسيهر اي تدجن ولا جبريل بعر سدليت لعلي 410 شح بر وصاي بمقبار نتمسح انغدوت كم زدالوا تقليصوم بسنك صلات تقراي كاو غزاون مربتهم تمزابيلم اب
معدوا أب كالاي بركي بيت مرسي نقص تسابا قطر حادة تعقيوم زركو تمزابلت زوا معراب تقرأي ورداتات كافت حمران ماي كادران بتميتن حمامن أب شقرودي أم زركو وقنات بتازلات النعاقمي بسناي دليتك حق زلن بموال ويزورو آجب نش لملم كاوردا قلات أبا قرو سرناي بمزام بمخناس نسرع التسكار ناي بعال قزن نفسير آيت دجن ولا قبريل سدالو أخلماي كاب كالي زواخن أب تقومات مزابلت كوعلا اللويلن نزن قدوس مسحسل زدالو عام من خالوت وقنات مرأيا بمخانن نسناي تقوارناي مسحن قدوت نزقور وسناي قبري تمسجنن ويزورو آجب نش لملم بوغنن لومي أب زخف هيوت وشتخونكم تنورو زلهم وقناتنا تمالي أب تصبو هيوت كم زنوركم كل زفلتو حقيو يخون مبربت استفت أرخوينات أب تقم تركبو كسامنا مربتكم تملسو آجوهم بموال زد تباوع خوينا نعدوم كملسو تعارتات كحيل تمحسينا اللوام عسرت غلطة سبات بحمام مقرم كم ستحازو بيت صحفت عنا وردا سامرة قاليتوم أوش تخلي توارح لعل عسرت غلطة سوات بيت حمام كم ستحازو ساموات عنا مباتا هوسبيتال سامرة قاليتوم نزي حمام نمكل خال بتخوراتي سراح كم زولو دما بيت صحفت عنا توردا قاليتو زولوم حمام مقرم قد محزي أو نساتن سابن قداتنا بتحز مز حمام تخون حزد ما أبن بوزحات سبات كم استرخبا بمحبار كاب جيزين أو جيزينا تسفحف عنا تقادر نخي خيد مسما دارك تاكلا ساموات عنا نساتن بمخان محبر سو قبو جنزابة بمهابن أدلاي زبل سرحت كم السرحو سموات عنا هوسبيتال قليتوم متحابرين اسم باتا هوسبيتال سامرة يتحقو سنقا كم زبلو زحمام ولاكوا ببزح من قدز محلالة فنتخونن تغند من قلقن سقا بحكمنا زي تمرمرو انسات زي بسل سقا زي فلحت صبان وتصيت صبان انتن مقابيوم زحمام مبزحتي قزي أبوران مغوتن زوز حلوان زلع الكوينو سامبان تسلام كبدن بزحمام دحر تتقعين ناي مدحان عدلو تسبيب سلازقونم ملكتات تحمام تترايم بهزوت ناب طبيعت عنا كخدو ملختهم أم حلاليفهم اتي حمام مقرم كاب مقدال أكل حاليفون أموت كبت حزخل حمام سلازخونم حبرت سب عدلاي زبلت انقاطات كقبرن بتحمام ستقوع انسات انتلود ما سقوم زي مبلعن لعل خلتا مترو قدقاد في حركة كقبر بمقبار حمام كنكل أخلو يقباكبل بيرو قدات كوميونيكيشن تقرأي نتزبطاب حبريتان ركبن وردا سامرة تغيسيو حابيرو زولهم ناب كل حبريتان تنسجر أبي أحمد نا فرنساي جيش كم زلة تقليتهم كندا جندا نايت مقرشا قداي داقم مقام حيل بحر إثيوبيا كيخون أيتر في نزول منجتات أبز غرب أوان نا فرنساي كم زجيش أرقاقيت أملو أبيين وقداي أفتق بحري كابروسيا كسا فرنساين أمريكان أبغونو كم زسلفو كنقارت أنحيوم كالم كفلان إثيوبيا ودب بيت مون اللبات بميلنو أمارات ماغنيت بتشارلا ودب كهونا بور سودانم لاموم بايدوام بربرام بملو متكام እንችላለን ለሱ ለማድረግ ነው የምንሞክረው ሲ አክሰስ ግን አንድ የተወሰነ ቦታ ላይ ማግኘት አለብን ይቀር ቦታ ላይ መከላከል ምንችልበት ኢንቨስት ማድረግ ምንችልበት ያስፈልገናል የሚል ነው በዚህ ረገድ የሁሉም ኢትዮጵያዊ የጋራ ኃላፊነት ይሆናል መቼ እናርገው ትክክለኛው መቼ ጊዜ ነበር ከተባለ የምንልክ ጊዜ ነው በምንልክ ጊዜ ለናሳካው አልቻለም ሁለተኛው የኃይለ ሥላሴ ነው ደርግ እንኳን ትንፋሽ የነበረው አይመስለኝም ሶስተኛው የኢህአዴግ ነው አራተኛው ትክክለኛ ጊዜ አሁን ነው መቼ ነው ትክክል ጊዜ የሚሆነው ከተባለ ትላንትና ነው بخالي حبريتام حوحات مسيرتران زغبرو ناي سلام ركب ناي مانن فقد كم زي حاتت نفلم اوان بوقعي قاليصوم ملاشي سياسه فورق زملكتون ابز صبصب تخاتيتلوم حوحات قدم خلته سمونات بيلوم سوقعو ركب برهانه قبر قرقسن اول سعيد انت تحيزو نزغرب الحتو بمكتلا بومبرو اماني لا صفا بيلو بزهاب وقعو ملاش مسيرترا زغبر ركبات باكتيفيستات زي كونس ببعلو بتودب سمع بريتوريا بزخبره ملكعو منقس اثيوبيا بزفلطو منقد كم زكايد قاليصو نيريوم توان أبسمع بريتوريا تسفاي قرطنان بمالتنا اكتيفيستات ركب نودو زملكات كم زي كونه زقلص زنبر ايتا امانيل حزي ودب حوحات تسريزو دحر مبالغن مس ايرتران زغبرنا سلام ركب نايمان نفقد كم زي حتت نفلم اوان ابال فصام سرح حوحات بوقعي قاليصلوم ايتا امانيل قدم خلته سمونات انت ايلو نيرون زبل حتو زهابو مبرح دما سيعبو قريبلوم واحد ግንኙነት ፈጥሯል ከኤርትራ ጋር እና የዚህ ጉዳይ ወደዛ መለሳለሁ መጀመሪያ ያነሳውን ጥያቄ ለንካና ማለት ከኤርትራ ጋር በመገናኘት ወይም በመነጋገር ቢያንስ ድንበር ላይ ያሉ ችግሮች ለምን አትፈቱም ብለህ ጠየቀኝ ማለት የኢትዮጵያ መንግስት ያንን አያደርግምና እናንተ ራሳችሁ ለምን አታደርጉም ብለህ ጠይቀኛል ማለት የኢትዮጵያ መንግስት ያንን ማድረግ አይችልም በቃ ካሁን በኋላ ማድረግ አይችልም ብለን ከደመደምን ወደዛ መምጣታችን አይቀርም እንደዛ ከደመደምን ማለት ግን አሁን እንደዛ አልደመደምን በፕሪቶሪያ ስምምነት ውስጥ ነው ያለነው በፕሪቶሪያ ስምምነት ውስጥ ደግሞ ፕሪቶሪያ ስምምነት ደግሞ የኢትዮጵያ መንግስትና ህወሓትን ብቻ ነው የሚያገናኘው የፕሪቶሪያ ስምምነት
ከአማራ ክልል መንግስት ወይም ከኤርትራ መንግስት ከምናምን ጋር የሚያገናኝ አይደለም፣ ከኢትዮጵያ መንግስት ጋር ነው። ስለዚህ እዛ ውስጥም የትግራይ ማለት ህወሓት ማድረግ የሚችላቸውና የማይችላቸው ነገሮች ተቀምጠዋል። እኛ የኢትዮጵያ መንግስት የፕሪቶሪያ ስምምነት እየጣሰ ነው ብለን እየተናገርን ራሳችን የፕሪቶሪያ ስምምነት መጣስ አንፈልግም። እኛ የፕሪቶሪያ ስምምነት እያከበርን የኢትዮጵያ መንግስት የፕሪቶሪያ ስምምነት እንዲያከብር ነው መስራት የምንፈልገው። ስለዚህ ያንን እስካሁን ያንን አክብረን ነው እየሰራን ያለነው። ያንን አክብረን እየሰራን ያለነው አልጀርስ ስምምነት ሆነ ይወሰደው ለዛ ነው ቅድም በደንብ ለማለት የፈለኩት ነገር ወይም ዘርዘር አድርገህ አልተረዳኸኝም ማለት ነው እንጂ በሰላም ሂደቱ ተስፋ አልቆረጥንም ማለት እኮ ምን ማለት ያልኩ ያለውኝ እኮ የፕሪቶሪያ ስምምነት አክብረን ለመንቀሳቀስ እኛ እየጣርን ነው ነው እያልኩ ያለውኝ። ሶፋር የፕሪቶሪያ ስምምነት ሆነ በአልጀርስ ስምምነት ሆነ ከዛ በኋላ ኦሬዲ ሪኮግናይዝ ተደርጎ የለ እንዴ? በአልጀርስ ስምምነት ሆነ እዛ ጉዳይ የለንም ከአልጀርስ ስምምነት ውጭ ከያዘው ግን ምናምን ተብሎ በጠቅላይ ሚኒስትሩ ሲነገር ተስፋ አልቆረጥንም ይባላል እንዴ? ማለት ይሄ በስብሰባ ላይ የተነገረ ነገር አዋጅ ነው ብዬ አልወስድም። የአልጀርስ ስምምነትም ምንም እኮ ኢትዮጵያ ውስጥ ኢንተርናሽናል አግሪመንቶች እንዴት እንደሚጸድቁና እንዴት እንደሚወሰኑ ስርዓት አለ ብለን ነው ምናምን። ስለዚህ ጠቅላይ ሚኒስትሩ በሆነ ስብሰባ ላይ ያንን ብለዋል ብሎ በቃ ተወስነዋል ወደሚል ድምዳሜ እኔ ህግ ሰው ነኝ። ወደዛ መሄድ አልችልም። ስለዚህ ለማንኛውም እምልህ እኔ የጠቅላይ ሚኒስትሩ አንደበት የኢትዮጵያ መንግስት አቋም አይደለም ብላችሁ ነው የምታምኑት? አቋም ከሆነ ተግባር ወደ አቋም ይሄንን አቋም በቀጥታ የፕሪቶሪያ ስምምነትን በሚጎዳ መልኩ የትግራይን ህዝብ በሚጎዳ መልኩ ወደዛ መሄድ ሲጀምር ማለት ሲጀምር ሳይሆን መጀመር አለ። ግን በቃ በዚህ መልኩ ነው የሚቋጨው። የፕሪቶሪያ ስምምነት የትግራይን ህዝብ ሰላም አያመጣም፣ ብሔራዊ ጥቅሞችን አያስጠብቅም ብሎ ሲደመደም የዛኔ ነው እኔ ሌላ ነገር መናገር የምችለው። ድሕሪ ዝመርገፂ ምክትል ኣቦ ወንበር ሕወሓት ኣይተ ኣማኑኤል ኣሰፋ ውድብ ሕወሓት ካብ ቦርዲ መረፃ ኢትዮጵያ ከም ዝተሰረዘ ዝፍለጥ እዮም። ምስራዝ እቲ ውድብ ስዒቡ ናይተ ኣማኑኤል ኣሰፋ ዝሓትት ዝነበረ ስታሊን ገብረስላሴ እቲ ውሳነ ነጥበ መቐይሮ ኮይኑዎ ሓድሽ ስልቲ ቃልሲ ከም ዝጅምር ብምግላፅ ናብ ኣስመራ ኣትዩሎም። በቃ ብሌሲንግ ኢን ዲስጋይስ ነው። ትልቅ ነገር ነው ለትግራይ ህዝብ። ቃጥ ብሎ ነገሮችን በደንብ አድርጎ እንዲያሰምር እንትኖችን እንዲያሰምር አሊያንሶችን በደንብ አድርጎ መሽሞንሞን እንደዚህ አድርጎ ማፈር እንትምናምን ሳይሆን ቀጥ ያለ አቋም የሚያንጸባርቅበት ከዚህ ሚዲያ ጨምሮ ከግለሰብ እንደግለሰብ ከኔ ጀምሮ ከነገ በኋላ የሚኖረን ብዙ ለውጦች ይኖራሉ። ከነገ በኋላ በይፋ የሚኖረን ብዙ ለውጦች ይኖራሉ። ከዚህ ደብዳቤ በኋላ ማለት ነው። በዚህ አጋጣሚ ቃል እንገባለን ለትግራይ ህዝብም ለዚህ ህዝብ ደጋፊዎችና የትግሉ ደጋፊዎች አጠቃላይ ቃል እንገባለን። መሪሕነት ሕወሓት ድማ ካብቲ ቅድሚ 2 ሰሙናት ዝነበረ ብሰብ ዝሰኣነ ሰብ ዝፍለጥ ብርሃነ ገብረ ገርግስ ምስ ኣወል ስዒድ ዝተራኸብሉ ወቅቲ ዝነበረ መርገፂ ዝተፈለየ ቅዋም ከም ዝሓዙ እዮም ገሊፆም ዘለዎም። ብመሰረት እዚ ምስ ጋዜጣዊን ቃለ ምሕተት ዘካየደ ኣባል ፈጻሚ ስራሕ ውድብ ሕወሓት ዶክተር አብርሃም ተኸስተ ምስ ኤርትራ ንሰላም ብደንቢ ኢና ክንሰርሐሉ ክብል ዝተሰምዐ ኮይኖም ምስ ኤርትራ ንገብሮ ርክባት ንማንም ኣካል ነፍቅደሉ ኣይኮነን በማል ነታ ኣቐዲሙ ዝነበረ መንግስቲ ኢትዮጵያ ብዝፈልጦ ዝብል ቅዋም ከም ዝተቐየረ ኣነፂሩሎም። مش كلهم سلام يزلينا ربحنا طقمنا نسي سلام يلينا طرح زي يكون نسلام بعتب كنسرح لنا مصر بدن بينا نسرح له ስለዚህ በዚህ ምንም ተሰከፈ ነገር ክሉና ይውል ምስ ኤርትራ ሰላም ይና እንደሊ እንተ ሰላም ካ አንሰራይና ብፍላይ afti ህዝብን ህዝብ ርክብ بقفي يخون كدولنا يزولان منهم زسكف نجار يقول ناي قال أكل فقاد ورينا حتى التنمزي سلام نخصفن هزب خراخب ما كان دلايو خجبر منهم فولي فقاد ورينا يليون
እቲ ብናይ ህግደፍ ፕሮፓጋንዲስት ኣወል ስዒድ ዝተበገሰ ጽምዶ ዝብል ወፍሪ ዛጊድ ስታሊን ገብረስላሴን ብርሃነ ገብረ ገርግስን ሰዓብቶምን ዝተጸንበርዎ ኮይኖም ተጋሩ ንሕድሕዶም ኤርትራውያን እውን ንሕድሕዶም ዝካትዕሉ ዘለው ዛዕባ ኮይኑ ከም ዘሎ ይፍለጥ እዩ ብወገን መራሕቲ ትግራይ ካብ ቀደም ቅድሚ ኩናት ትግራይ ከምኡውን ኣብ ዘመነ ኢህወደግ ናብ መራሕቲ ሻዕብያ ክቐርብ ዝጸንሐ ጻውዒት ሰላም ጸማም እዝኒ ተዋሂብዎ ጸኒሑ እዩ ሕዚ እውን እቲ ብወገን መራሕቲ ትግራይ ብወግዕ ዝረበል ዘሎ ሕቶ ሰላም ብወገን ኤርትራ ዝኾነ ወግዕ ምላሽ ዘይተዋሃቦ እንትኸውን ብግልባጡ ንልዕሊ 50 ዓድታት ወሪር ሒዙ ዘሎ ሰራዊት ኤርትራ ዝብልከት ሓበሬታ ብዝወፀ ቁፅሪ ብወገን ኤርትራ ኣብ ግዛትና ኣለና ዝብል ናይ ሓሶት ሓበሬታ ግን ድማ ቅጽበታዊ ምላሽ ይወሃቦ ከም ዘሎ ይፍለጥ እዩ ካብዚ ብምብጋስ ድማ ዝብሃል ዘሎ ጽምዶ ብወገን መራሕቲ ህወሓት ዘሎ ድፊት ድዩ ወይስ ሻዕብያ እውን ዝኣምነሉ እዩ ዝብል ሕቶ ኣበጊስሎ ካድረታት ሻዕብያ ዝጽምዶ ኣብይ ኣሕመድ ኩናትን ተኻፊቶም ኤርትራ ዓውደ ኩናት ከይትኸውን መንእሰይ ኤርትራ ከይቕዘፍ ዝጠቅም ምዃኑ እዮም ክገልጹ ጸኒሖም ሕጂ ንሕና እዚ ጽምዶ ንገብሮ ዘለና ንረብሓና ንሕና ክንረብሕ ውግእ ኣብ ኤርትራ ከይግበር መንእሰይ ኤርትራ በዚ ውግእ እዚ ከይልከም ከይቆስል ከይስንክል ከይመውት ንብል ኣለና እዚኣታ ዓላማ ካልዋላ ሓንቲ ይብላን ንሕና ከም ህዝቢ ምእኩል ህዝቢና መሪሕ ኣለና ሃገር ኣለና ቀይድ በተኻት ኣይኮናን በቲ ሕግና በቲ መንገድና ኸዓ ንኸይድ ይኻለኻ ኣባና ሕጂ ሽግር የብልና ትግራይ ግን እንታይ ሽግር ኣለዎም ኣብ ክልተ እኳ እዮም ተመቒሎም ደለዉ ካድረታት ህወሓት እውን ውድቦም ተተሰሪዞም ኣብቲ ዞባ ዘጋጥም ካሊእ ኩናት ከም ዝህሉ እዮም ዝገልጹ ዘሎም በገዛ ንህይወትና ካሊእ ሓደጋ ዘምጽእ ነገር እውን ዘይንዛረብ ጽቡቕ እዩ ስለዚ ኣነ እንታይ ዝብል ናይ ህወሓት ምዝራዝ መዘዝ ኣለዎ ሓደ መዘዝ ጥራሕ ኣይኮነን ንኢትዮጵያ ጥራሕ ዘይኮነ ንዞባ ቀርኒ ኣፍሪካ እውን ክርብሽ ዝኽእል ከናውቕ ዝኽእል ሓደጋ እዩ ዝመጽእ ዘሎ ካብሎም ንሕና እውን ይንዕገሶን ኣብይ ኣሕመድ ህዝቢ ትግራይ ንብሄራዊ ረውሕኡ ክብል ዕጥቀ ልዕሉ ክዋግኦ ምዃኑ ዝዝንጋዕ ኣይኮነን እዛ ኣገላልጻ እዚ ብወገን ፕሮፓጋንዲስት ኣወል ስዒድ እውን ንኤርትራ ኣመልኪቱ ክድገም እዩ ዝረአ ኣነ ይነግረካኒ ኣረጋጊፀ ዝነግረካ ግን ሎሚ ኣብይ ኣሕመድ ብኣእዳውና ገይሩ ሓንቲ ጥይት እንተተተኲሳ ደም ሸኾነ ኣድጊ ክበጽሕ ዝቕጽል 50 ዓመት ዘይጠፍእ ኩናት ክእጎድ እዚ እወጅ ዘሎ ኩናት ፍቶ ጽላእ ናይ ቀይሕ ባሕሪ ሕቶ ይኮነን ናይ ቀይሕ ደም ሕቶይ ቀይሕ ደም ጎረቤት ህዝብታት እዞም ካብ ኣብይ ኣሕመድ ናይ ሓባር ሓደጋ ኣለና ዝብሉ ውድባት ዛጊድ ብሓባር ዝቆመሉ ዝኾነ ይኹን መሰረት ዘይምህላው ዓላማ ናይ ዝጽምዶ እንታይ ምዃኑ ንምግማቱ ኣጸጋሚ ኮይኑሎም ብሓደ ሰብ ጥራሕ ኣቢሎም ምስ ህወሓት ጽምዶ ዝብል ወፍሪ ኣበራቢሮም ዘሎ መራሕቲ ግደፍ ነቲ ጽምዶ ወግዓዊ መግለፂ ዘይመሃቦም ምስ ቅድሚ 7 ዓመት ብ2010 ዓ.ም ምስ ኣብይ ኣሕመድ ንምጽማድ ዝሃብዎ ግብረ መልሲ ክነጻጸር ከሎ ፈጺሙ ዘይራኸብ እዮም ኣብይ ኣሕመድ ኣብ ትዋን ነቲ ካብቲ ቀዳማይ ሚኒስትር መለስ ዜናዊ ዘቕርቦ ዝነበረ ጻውዒት ሰላም ምስ ኤርትራ ፈጺሙ ዘይተፈለየ ጻውዒት ስዒቡ ፕረዚደንት ኢሳያስ ኣፈወርቂ ጌም ኦቨር ዝበለ ግብረ መልሲ ብህጹጽ ኣብ መዓልቲ ሰማዕታት ኤርትራ ኣብ ወርሒ ሰነ 2018 ዓ.ም ፈረንጂ ከም ዝሃበ ኣይርስዕን ዓመት 2018 ብፍሉይ ምስ ዝሓለፈ ፈላሚ ዓመት ካልኣይ ርብዒ ዘመን ናጽነትና ሞባይል መቐይሮ ወይ ምስግጋር ዝረኣየለን ዘሎ ዓመታት ብምዃነን ንናይ ሎሚ ዕለተ ሰማዕታት ፍሉይ ማዕዛ ዝህብ እዩ ህዝቢ ኤርትራ ጥራይ ዘይኮነ እንተላይ ህዝቢ ኢትዮጵያ ንልዕሊ ፍርቂ ዘመን ንግዳማዊ ዓለማዊ ኣጀንዳታት ከገልግል ተባሂሉ ብዝተሓርየ ፖሊሲታት ናይ ክልተ ወለዶታት ዕድላት ከሲሮም እዮም ወያነን ዝተፈላለዩ ጉማታትን ኣነ ቮልቸርስ ዝብሎም ወይ ስካቬንጀርስ ንብሎም ማለት እዩ እቲ ለውጢ ኣሰናቢድዎም ጥራይ ዘይኮነ ፀወቶኦም ከም ዘብቅዐ ኣረጋጊፆም ስለ ዝፈልጡ ወልፎም ከይተርፎም ንዝኾነ ለውጢ ንምዕንቃፍ ዘይህቅንዎ ኣይክህሉን ዝደኸምናሉን ዝተሰዋዕናሉን ዕላማ ስለ ዝኾነ ከዓ ብንጥፈት ንጸምደሉ ቀዳምነት እዩ ስለዚ ከዓ ወፃኢ ካብ ዘመተታት ህዝባዊ ርክባትን ዜናዊ ምቅብባልን ንሁሉ ኩነታት ብቐጥታን ብዕምቆትን ክንፈልጦን
ቀጻሊ ውጥን ስራሕ ምእንቲ ክነድፍን ልኡኽ ናብ አዲስ አበባ ነበግስ ኣለና ኣብዚ ናይ ሎም ጻውዒት ሰላም ግን ፕሮፓጋንዳዊ ሓልኪ ዝውዕል ምላሽ ካድረታት እንተዘይኮይኖም ዝኾነ ምላሽ ኣይተዋሃበን ዘሎ ስቕታ መራሕቲ ግደፍ ከይኣክል ግን ጎና ጎኖ ፍርፅምዶ ንመዓልቲ ናጽነት ኤርትራ መልኪቱ ኣብ ዝተፈነወ ደርፊ ሓደ ኣዘራራቢ ቁማር ዘርኢ ፍጻመ ምስ ሓደ ወሳኒ ዘለላ ግጥሚ መልእኽቱ ምፍናው እዮም ኣብ ኤርትራ ዝኾነ ይኹን ደርፊ ብዓርሰ ፍቓድ እቲ ደራፋይ ዘይኮነስ እቲ ስርዓት ዝነቅፍ ወይ ንፖሊሲኡ ዝጻባእ ትሕዝቶ ከይህልዎም ብኮሚሽን ባህልን ስፖርትን ናይቲ ሃገር ተመርሚሩ ናብ ስምዓቲ ከም ዝበጽሕ ዝፍለጥ ዋርሳይ እዞም ሰባት መንዮም ሓለምቲ ዓባይ ትግራይ ዝብል ጉጉይ ተረኽ ብምስራጽ ናይ ህግደፍ ደራፊት ሄለን መለስ ሓዝውን ቅድሚ ሰዓታት ኣብ ዘርግሐቶ ደርፊ ነዚ ናይ ጽልእ ፕሮፓጋንዳ ዘስፋሕፍሕ ደርፊ እያ ዘርጊሓ ዘላ ኣብዛ ናይ ሄለን መለስን ቃላበት ወልደ መድህንን ደርፊ ተንቀሳቐሲ ምስሊ ክልተ ሰባት ኣብ ሓደ ባር ካርታ ክጻወቱ እዮም ዝረኣዩ እቲ ቀዳማይ ተጻዋታ ካርቱ እንትሰርዕ መጀመርታ ካርታ ትግራይ ብድሕሪኡ ካርታ ኢትዮጵያ ኣብ መወዳእታ ድማ ካርታ ኤርትራ ኣብ ላዕሊ ብምቕማጥ ተጻወታ ዘብቅዕ ነዚ ተንቀሳቐሲ ምስሊ ዝዕጅብ ግጥሚ ድማ ኣይተጸባጸብናን መገዲ ሓይልዎም ንዘብኮሩ ጣፍን ኣፍን ሒዞም ልዕሊና እናፈከሩ ዝብል ህግደፍ ከም ተበዳሊ ካልእ ድማ ከም በዳሊ ዘመልክት ትሕዝቶ ዘለዎ እዮም መልእኽቲ ናይ ዛብ ኤርትራ ዝበለ ዘርጊሑ ዘሎ ናይ ቁማር ጸወታ ድማ ህግደፍ ንትግራይ ከም መቋመሪ ይጥቀመላ ከም ዘሎ ዘመልክት ኮይኑ ኤርትራ ናይ በይኑ ገይሩ ፈለማ ንትግራይ ናብ ትሕቲ ቁፅሩ ከእትዋ ከም ዝደሊ ንትግራይ ምስ ተቋፀረ ንኢትዮጵያ ከም ዝቋፀር ኣብ ጥፋት ትግራይ ንኢትዮጵያን ድማ ኤርትራ ጎብለል ኮይና ከም እትነብር ዘመልክት እዚ ንምግባር ነቲ ጆኖሳይድ ዝፈጸሙሉ ህዝቢ ትግራይ ከም ዘይበልዎም የግዳስ ንሱ ዝበደሎም ከም ዘይተጸዋጸቡ እዮም እዞም ናይ ህግደፍ ደረፍቲ መልእኽቶም ዘመሓላልፉ ዘሎ ነዛ ደርፋ አመልኪቶም ርእቶ ዝሃቡ ካልኦት ህግደፋውያን ድማ ሳላ ጽምዶን ሓድነት ህዝቢ ኤርትራን ንዓርሞ ሸሻዊ ሓይል መግዛት ሲዕሩ ናጽነት ጨቢጡ ሳላ ጽምዶ ህዝባዊ ግንባር 4 ኪሎ ኣብጽሑን በጽሖን ሳላ ጽምዶ ህዝባዊ ግንባር ነቲ 27 ዓመታት ዘሳቀየና ጭፍራ ቦትኦት ሒዞን ተዓዊቶን ጽምዶ ሓድሽ ነገር ኣይኮነን ቀደሙ እዩ ተጀሚሮም እቲ ምጥርጣር ኣቦቱን ከሎ ሓዚ ተጀሚሩ ዘሎ በህዝባዊ ግንባር ዝምእዘን ጽምዶ ድማ ሙሉእ ሰላምን ጸጥታን ቅሳነትን ምዕባለን ሃገርናን ከባቢናን ክሳብ ዝኾነ ፖለቲካ ረብሓ ክሳብ ዝኾነ ክንድግፎ ጥራሕ ዘይኮነ ከነራጉዶን ክንደፍአሉን ይግባና በልዮም عداش درف خان حيزم لكم مصيم نيو تግራይ ኣብ ካርታ እትየማ ነው ካርታ ይጫወት ለለው ህዝብ እዚ ምሽከናይ ህዝቢ ሪኦን ነውም ዚኦም ሕጂ ድርፍ አቢሎም ገንዘቦም ተቀበል አቢሎም ኣብ ከመይ ዝበለ ሶፋ ኮፍ ኢሎም ይጭርሙ ዓለም ምሪኡ ምሽከናይ ህዝብ ግን ዓለም ዘይርኢ ህዝቢ ብጥሜት ደሪኦ ይመውተሎ ደቁ ንኩናት 10 ግዜ ይህብ ከም ትሪኦት ነውም ካርታ ትግራይ ካርታ ኤርትራ أوشت بار كارتا غيرهم ملو لك خمس جيركم تتعاوت لهم تهزب مشم نايز هزب زي ماسكا هذا معلت نايز هزب زي نبعات نايز هزب زي كانزا هذا معلتي فتعارب قون نخوينو كم زرادو التأمامني بهزب تقول تزلهم جن هذا معلت نبعاتني هزبي أبزوانكم الليل ምስ ኤርትራ ዝግበር ርክብ ኣገዳስን ንኽልቲኡ ህዝቢ ጠቓምን ምዃኑ ዘይስሓት ኮይኖም ብወገን ህግደፍ ተደላይ ከም ዝኾነ ይፍለጥ እዮም ነዚ መረጋገፂ ድማ ናይ ሻዕብያ ስለ ሓላፊ ጀነራል ኣብርሃ ካሳ ቅድሚ 3 ዓመት ህዝቢ ትግራይ ሓውና እዩ ኣጋእዝያን ኢና ዝብሎ ነበረ እዩ ምስ እዚኣቶም ሕውነት ይኾነ ዝተዋሰብና እውን ኣይኮናን ዝበሎን ብመራሕቲ ህግደፍ ኣብ መንእሰይ ኤርትራ ክሰርፅ ዝፀንሐ ተመሳሳሊ ተረኽን ተጠቃሲ እዮም ናይ ቀደም ፅውፅዋይ እውን ተፅእ ሕዋትና ኮነ ንሕና ህዝቢ ኤርትራን ትግራይን ኣጋእዝያን ኮይና هذا هجرينا تجري تحت تشفرا ويانا زرقوا حلو نتوما بدقة زلو في إسرائيل أبي إثيوبيا زلو من إسياف أبي أوروبا زلو من إسياف كجاديو زخولوا مسيلوا مزنقلوا صوصواي خواتنا جازياننا نزخل إثيوبيا كوزر رخبيبلنا بحبار كأني سألكم مكيتنا هنا تعويتنا هنا ندبلك من إسيا مجرة لما نقطي حزب إرتران مرحلة في الليل نمسا زحت روزلو نقصلتا نايتي درج إلى سلاسيس قبرز نبري درجو بوجن تجري زلو مرحتين ناتنت إيرتران أو قاعد كاتو كم زيدلو تقادل تجرين إيرتران حارنت تجرين ناتنت إيرتران بحوار كم زودو بتدقاقامي كقلت يوم زرايوم قلنا تفتر واحد من حتى إيرترا تاريخ وطنيع بوليتيكو تنزينو قبو فتحوا حتى بسلام عن ديمقراطية من قدك فتح زقبو حتى بحزب وسانة فتح زقبو حتى إيلو دقفو استلع عليه مستنود دباتنا إيرتران عبز تقوانا تقولون
عفرا لا يسفترلون أبستقاحرلون وانون كي ترفع نحط إرتراجن تالي ما يفلتنا واحد تالي ما يفلت أنت حيكون بس أنا عت دولة على سلي أمرت إرترا خيرو مس إرتراويان تقاللتي كبير مسوات خفيلي حبيدة تواقي حبيدة تقابيري زي هزب إرترا فلتيو تقاللتي إرترا فلتيو بوغان هقدف كم تابرها كاسا زقلت وغن مس هزب تقراي زخون عين الزراخ بزعبا كم زي اللي كان مقلاص حاليفهم تقادلتي هزباويان حارنت تقراي الناس انت إرترا زخفل وواقع كم ممرسا حاليفهم بغوطرون كابل كل تميتي كم زي زايد يوم كقلت وزانيحهم كينات مستولع سراويت ويانا يترفدون سراويت شعبيا خاب طفات كدحنو بتنبور ون كحجز ويكالون سراويت درق فوز بلا ملاقبون ناللي بت سراويت حوحات زحزو دفعات كتكع مش جمره سراويت شعبيا كحجز زي كونسك قدع يترايو إذا قالوا تاو ترقيوزي بناي حبار أخيبا تقمقيمو سراويت حوحات ببقان تافاحيلهم أو وشت أهدوتات شعبيا تسوقيعهم كم زواقو تغيرو يخون امبر السلال فازون فتح يمسن سراويت حوحات زحازو دفعات النافرسه سلاي سراويت نابخوليت كهرمون دفع كفر سلنان سلجمره لو مبيوت زلو حدا خاب عزز تبرقيت شعبيا انصرصيرو اب راديو ركب بقالع انت نزم چو اغرم اندو ليلنا نبرا قدمنا صلا بعلنا لنا يخبل اب العليون زنبر عزاز خمس تزاربه يذكر نزازربا سمعوا أزز سراويت حوحات بزربون ترتيرهم أبزغت سلنا حبار أخيبا بمست مثال نقفت سنزيرهم كم زنبورو بجبت تسندل مزاقب شعبي خمز الرقاقتو أبز كل استقايدنا يكلت عمت مملاتا وقات أب نطف كينات نايس تسوو بزحة قادل تحوحات بدمر صحف بدمر كلتميتن 14 تراي إنيرو كلتميتن 14 تراي إنيرو كلتميتن 14 تراي إذا من ترتم لعل 3500 سواءات تقادل شعبي أخي النصاصر نكلو شدش تنت بحد برسنت يخون عنه مالتي عم نطوف كينات نايس توقو بزح دما 530 حدا وينو مسوم دما 10 تخلته بقوم السنكول خوينهم قبو حكمناخ قبور اللهم دحر مصنح اما جمريا 984 بخبري نود بهم حوحات تفانو يركبوهم كابتم وقات اتم 25 كينات اريدوهم كاب دفع كرحقو نفسهم بعلهم زوقو يم نيرهم زي كازي 73 تقادل تحوحات 30 حدا كلاشن كلتا ام 14 حدا ناتو 35 بومبا يدلكي موملنا نابصلا السلمون يرومم حزي بحقوا مستقراي صمدو زدلي زلون ايرترا بروباغانديست اول سعيد زركبهم حيلتات مبار نمنسي تግራይ كم ايده بيزا وي مزحال حو تطقيمهم نفسهم مكاب مدحن بتوسخيم صواحنت زغبرو قالسي نمخحدون يوم هقدف نقالسي تغارو اب قالسي ناصنت ايرترا بتدغاغام كخدو يفتن دامبر اتحقنا تغادي زركب يوحنس غبر مسقل مسابي احمد وغينو اب تغبن جونوسايد استفصملو كينات زنبر جنرال يوم حدا ካብ ነባራት ተጋደል ተحوحات ዝኾነ መንጋግ ብዝብል ሳጎ ዝልላ ሌተናል ጀነራል ዮሐንስ ገብረ መስቀል ኣብ ኢትዮጵያ መዘርከብ ማዕኸን ዜና ብዘካየደ ሰፊሕ ቃለ መሕተት ብዙሓት ተጋሩ ንዓመታት ናጽነት ኤርትራ ዋጋ ከም ዝኸፈሉ እዩ ዘቃልዕ سراويت حوحات بتزاز سبحات نجا مريت إيرترا تعاسيبنا تواجين عن نازبل جنرال أبتنسو مرح برجيل كوينز واجا الوفريق أي حقوق بناي شعبيات وعد ما مختشال شورال قبل على الوريد بستوهالة إزاز كاب حقن سريت حوحات وتا مسراويت هزبا وجنبار تحنافيتهم كم استواجو يتاكس أبتجزيبل جنرال يوحنس سبحات نجا مسمرحي هزبا وجنبار أي تي سياسة فوركي بغطتا ترخيبو نتكاب تجراي زخد سراويت حوحات يمرح كم زنا برجال تمام تم مرحتات كاب سبحات طابيرو ناتو مؤزز سراويت حوحات قبل دمام ابتشع جزي حلف حيل سوي دما بورسونيل سبحات نقا خوينو زمرح زنبرا ايتا اركب عقبايوم باتين ايتي جنرال تنتانا سراويت حوحات ناب ايرترا تقعيزو امريت ايرتران هزباو جنبار دقيفو ستواغم اتنسو زخدلو مبلشال شورال طرح زيكونس بمستر قدميو ناب ايرترا خيدوم ستواغو بزحات مناسي سراويت حوحات منبارم دحيرو كم استردا يقلد شعبيان هاجرات عرب ايرترا عرباويت هاجر كغبراي بزبل مصبعم كابتن هاجرات عرب متن زينه ورا غنزاوي يركب سلازنبرم ازيو هابتام ودب كم زن
ዝነበረ እዘተንተን ብናቱ አገላልጻ ድማ ሻዕብያ ናይቲ ስብሓት ነጋ በሚስጥር ገንዘብ እናኸፈለም ከምቲ ኣብ ሩስያ ዝመደብሩ ዋግነር ተባሂሉ ዝጽዋዕ ገንዘብ ተኸፊልዎም ኣብ ዝተፈላለዩ ሃገራት ተንቀሳቂሱ ዝዋጋዕ ዕሱብ ሰራዊት ብተመሳሳሊ ሰራዊት ህወሓት ኣብ መሬት ኤርትራ ተዓሲቦም ይዋግኡ ከም ዝነበሩ ኣብ መጽሓፉ ጠቒሱሎም እዚ ጀነራል ናብ ኤርትራ ዝተጓዓዘ መንእሰይ ትግራይ ረጊፉ እዩ ዝብል ቀዳማዋይ ናይ ምስክርነት ዓይኒ መሃቡ ጥራሕ ዘይኮነ ንትንታኑ የራጉድለ እዮም ዝበሎም ሓቂታት እውን ኣሚጡ እዮም ኣብነት ሰራዊት ህወሓት ናብ ኤርትራ ክጓዓዝ ከለዉ ካብቲ ውድብ ነየንኡ ዕላማ እዮም ናብ ኤርትራ ዝኸዱ ዘለዉ ዝብል ሕቶ ይቐርብ ከም ዝነበረን ንስልጠና እዮም ዝብል ሓፂር መብርሂ ይወሃቦም ከም ዝነበረን ይዝጠቀስ እዚ ድማ ካብ ገሊኦም ምስ ስብሓት ነጋ ኮይኖም ኣብ ሓደ ክልተ ኣኼባታት ምስ ኢሳያስ አፈወርቂ ዝተሳተፉ ላዕለዎት መራሕቲ ህወሓት ኣረጋጊፀዩ እየ ዝበሎ መረዳእታ ይቐርብ ንሱ እውን ኢሳያስ አፈወርቂ ንመራሕቲ ህወሓት ብፍላይ ናይቲ ስብሓት ነጋ ሰራዊት ህወሓት ናብ ኤርትራ ዝመፅሉ ምክንያት ንህዝባዊ ግንባር ክድግፍ ዘይኮነስ ንስልጠና ከም ዝተለኣኸ ክንገር ኣለዎ ምክንያቱ ድማ ሞራል ህዝቢ ኤርትራ ክትንከፍ ስለ ዘይብሉ እዩ ዝብል እዮም እንተኾነ ካብ 1971 ዓመተ ምህረት ንድሓር ህወሓት መሰልጠኒ ማእኸላት ከም ዝነበሮን ካብ ህዝባዊ ግንባር ዝተፈለየ ታዕሊም ኣብ ዘየድልዮ ኩነታት ከም ዝነበረን ዘዘኻኽር ጀነራል ዮሃንስ ዕላምኡ መንእሰይ ትግራይ ባይተ ስብሓት ነጋ ተሸይጡ ኣብ መሬት ኤርትራ ምውጋእ ከም ዝነበረ ይዛምን ኣብቲ ንሱ መራሒ ብርጌድ ኮይኑ ዝተዋገአሉ ኩናት ብትዕቢት መራሕቲ ሰራዊት ህዝባዊ ግንባር ሓደ ክልተ ግዜ ተባይሱ ከም ዝነበረን ሰራዊት ህወሓት ብሰንኪ ናይ ጊላ ረኣያ ኣይተ ስብሓት ነጋ ተናዒቑ ናይቶም ዝነዕውዎ ፖለቲካውያን መራሕቲ ሻዕብያ ዕላማ ከፈጽም ከም ዝተገደደን ብስምዒት የስተንትን ብርግጽ ኣብዚ ናይ ሻዕብያን ህወሓትን ዝምድና ኣመልኪቶም ዝተዘረቡን ዝጽሓፉን ካብቲ ውድብ ተነጺሎም ዝወጹን ላዕለዎት ሓለፍቲ ህወሓት ዝነበሩ ሰባት ርክባቶም ናይ ጎይታን ጊላን እምበር ከም ክልተ ብረት ተልዒሎም ንናይ ባዕሎም ዝዋግኡ ሓይልታት ኣብ እንካን ሃባን ዝተመስረተ ዝምድና ከም ዘይነበረ ይገልጽዎ እዮም ንሱ ኣብቲ ኣዞሪት ዝተሰመየ ሓድሽ መጽሓፉ ኣብ ቀዳማይ ክፋል ጦር ኣውርጅ 1-2-3 ዝብሉ ክፍልታት ብዛዕባ እቲ ኣብ 17 ዓመታት ቃልሲ ዝነበረ ናይ ወለድኡ ሓሳብ ክሕደት ጥልመት ናይ ኩናት ዕንክሊልን ብኣግባቡ ዘይምምራሕን ነንባዕልኻ ምብላዕ እናገለጸ ዝተርኽ ከም ሓደ ዓብዪ ትሕዝቶ ዝውሰድ እዮም ኣብዚ ክፋል ብፍላይ ናብ ሳሕል ናብ ሻዕብያ እናተወሰዱ ዝተዋግኡን ዝተወድኡን ውላዳት ትግራይ ብቁፅሪ 34,000 ዝኾኖም ልዕሊ 5 ብርጌዳት መናሰይ ኣብ ኩናት ኢትዮ ኤርትራ ብስሑት ስልቲ ኣመራርሓ ኩናት ኣብ ግንባራት ዝሃለቐ ሰብ ኣተኪሩ ይገልጽ እዮም ብዙሓት ሓበሬታታት እውን የውፅኦም በቲ ዝሑል ኩናት ዝብሎ ድማ ብናይ ባዕሉ ወጻኢ ገይሩ ኣብ ድባት ኢትዮ ኤርትራ 36 ወረዳታት ንዝነበር ከባቢ 2 ሚልዮን ህዝቢ ዘለዋ ፖለቲካዊ ማሕበር ቁጣውን ናይ ጸጥታን ኩነታት ኣጽኒዑ ከም ዘቐረበ ይገልጽ ብፍረ ነገር ግን ሰማዕ ከም ሳኒ ይሕብር ድሕሪ ሞት መለስ ገና ከይተቐበረ ጀሚሩ በጊዜ ሃይለማርያም ደሳለኝ ሓያል ናይ ስልጣን ፍሕፍሕ ከም ዝነበረን ብዓብዪ ድማ ስልጣን ንሰራዊትን ድሕነትን ክመርሕ ከዋፍር ዝኽእል ፖለቲካዊ ስልጣን ከም ዘይነበረን ይገልጽ ብፍላይ ብፉሉይ ድማ መለስ ዜናውን ስብሓት ነጋን ዝነበሮም አንጻር ትግራይ ዝኾነ ፖለቲካዊ ቅዋም ወተዋፍሮ ኣትሪሩ ይነቅፍ ይናደድ ይሓራም ቀይ ኮከብ ዘመቻ መጽሐፉም ጉዞ ወደ ሳህል ተራሮች ብሎ ነው የሚጀምረው ያው እኔ የተጓዝኩበት ጊዜ ቀይ ኮከብ ዘመቻ ጋር በተያያዘ ነው ግን እኛ ተጋራ የተጓዝ ነው የትግራይ ወጣት የተጓዘ ከዛ በፊት በገፍ ሄደዋል ምንድነው ደርግ የሶማሌ ወረራን ቀልብሶ የምስራቁ ዘመቻ በሰሜኑ ይደገማል ብሎ ሞራልም ነበር ብዙ ነገር ዘመቻ መጣ ያኔ በኤርትራ ሁለት ድርጅቶች ነበሩ ኢኤልኤፍ እና ኢፒኤልኤፍ ህዝባዊ ግንባርና ጀብሃ የሚባሉት ወይ ተጋድሎ ሓርነት ኤርትራ የሚባለው አሁን ሻዕቢያ ህዝባዊ ግንባር በኢሳያስ የሚመራው ቶሎ ብሎ አንድ በጣም ግልጽ የሆነ ውሳኔ ወሰነ ስትራቴጂክ ማፈግፈግ የሚል ስትራቴጂክ ማፈግፈጉ የኤርትራ መሬትን ትቶ ወደ ሰሜን የሰሜኑ ጫፍ ኤርትራ ያሉ በጣም ተራራማ ቦታዎች አሉ ሰንሰለታማና ለየት ያለ እንትን ያላቸው ከሜዳነት በላይ ተራራማነት የሚያጠቃው የናቅፋ ማዕከል አድርጎ ወደ ፖርት ሱዳን የሚዋሰነው ስትራቴጂ ማፈግፈግ ብሎ ጠቅልሎ ሄደ እንደዛ ብሎ ሲሄድ ህወሓት አንድ ግምገማ አስቀመጠ ህዝባዊ ግንባር ስትራቴጂክ ማፈግፈግ ብሎ ወደ ሰሜን ጫፍ መሄዱ ከኤርትራ ህዝብ ከኤርትራ መሀል ከህዝቡ ነቅሎ እየሄደ ስለሆነ ስትራቴጂክ ስህተት እየፈጸመ ነው
ስትራቴጂው ስህተት ነው። ለምን ከባህር እንደወጣ አሳ ሊጠፋ ይችላል የሚል ቲፒኤልኤፍ እንትን እንዳረጋ አስታውሳለሁ። ስህተት ነው እንዳለ በህዝቡ ላይ ሆኖ መታገል ነበረበት እንዳለ ነው ማስታውሰው። እና ይህን ብሎ ሲያበቃ ግን ሰው ግንባር ከ71 ዓመተ ምህረት ጠቅሎ ወደዛ ሄደ። እኔ እስከማስታውሰው አንዳንዱ የሚሉት እኛ ምክንያት ምንድነው መሰለ የግልጽነት ችግር የቲፒኤልኤፍ በጣም ከባድ ነው። እኔ አሁን 3ኛ ሌየር ምናምን አካባቢ ነኝ። ያኔ ማዕከላዊ ኮሚቴ የሚባል አለ፣ ከሱ በታች አመራር አሉ። እኛ 3ኛ ሌየር እና ኢንፎርሜሽኑ በዛ እየጠፋ ነው የሚሄድ። ኤግዛክትሊ መቼ እንደጀመረ እስካሁን ላጠራው ሞክሬ አላገኘሁትም። ሰው መናገር አይፈልግም። የሚያውቁት ሰዎች መናገር ስለማይፈልጉ ኤግዛክትሊ ከመቼ ጀምረን ነው የትግራይ ወጣት ስትራቴጂካሊ ተሳስተዋል ላልነው ሻዕቢያ ወጣት ግን ያጎረፍንለት የሚለው በግልጽ ሊነግር ፈቃደኛ አይደለም። ሰርክሉ በደንብ ያውቁት እና ለማንኛውም ከ72 ዓመተ ምህረት ጀምሮ በእርግጠኝነት የሄዱ ሰዎችም አዲሱ ወጣት ይዘው ነው የሚሄዱት። ይሄዳል። ለምንድን ነው ይባላል? ለስልጠና ነው፣ ለትምህርት ነው፣ ታጥቆ ሊመጣ ነው። ያኔ ደግሞ እናሰለጥናለን፣ ያ ካፓሲቲ አለን ይባላል። ግን ኦኬ ብለን ከዛ ለካ የሄዱ እዛ ነው የሚዋጉት። የሻዕቢያ ምሽግ ገብተው የትግራይ ወጣቱ ይዋጋል። ተዋግቶ ሻዕቢያ የሚቆጥራቸው ወረራዎች አሉ፣ ደርግ ያረጋቸው እነሱ እንትን ለማድረግ 1ኛ፣ 2ኛ፣ 3ኛ፣ 4ኛ፣ 5ኛ፣ 6ኛ ነው የሄድኩት። 6ኛ ሲሄድ ግን ትልቁ ዋናው መረጃ እዛ ሄጄ ነው ያወቅኩት። እዛ ሄደን ከተቀላቀልናቸው የሻዕቢያ አመራሮች ጋር የነበሩ ብርጌድ እንደኛ ሻለቃ አመራር የሆኑ የወያኔ የትግራይ ወጣቶች ይዘን 5ኛ ወራር እዛ ተዋጋን። 4ኛ ወራራ እዛ ተራራ ተዋጋን። እዛ ምሽግ 3ኛ እዛ ደግሞ ይገፋሉ። ምሽጉ ይታየዋል። እዛ ነበርን። ከዚህ መጣን። ግን የትግራይ ወጣት እኛ ጋር ተሰልፎ የኔ የመጀመሪያ ኢንፎርሜሽን ይሄ ነው። ይዋጉ ነበር እዚህ እየመጡ። ለእኔ ያኔ ድንጋጤ ነበር። እኛ እኮ ሊሰለጥኑ ትጥቅ ይዘው ሊመጡ ነው የምናውቀው። ተሰውተዋል እዚህ። እነሱ ባይኖሩ ያልቅልን ነበር በሙሉ። የኔ መረጃ ቀይ ኮከብ ከሄድኩ በኋላ ነው። ብዙ ወጣት ሄደዋል። እዛ መጽሐፉ ያገኘሁትን ዳታ አስቀምጨዋለሁ። ወደ 30-40 ሺህ ወጣት ሄደዋል። በጣም በብዙ ዙር ሄደዋል። ይህ ሲደረግ ከስብሃት ጋር አገናኝቸዋለሁ። ቁንጮው እሱ ነው። ለምን ካልከኝ ቀይ ኮከብ ዘመቻ 2 ብርጌድ ስንሄድ 3 ብርጌድ ሆነናል። በኋላ 3 ብርጌድ ደርሰ ሚኒመም 1500 እንደገና ወጣት በጋፍ መጥቶ 3ኛ ብርጌድ ፈጠርን። 3 ብርጌድ ሆን እዛ ሄደን ቀይ ኮከብ ዘመቻ ስንመክት የስብሃት ስታፍ ሆኖ እኛ ከትግራይ የሄድ ነው እንዴት መሰባጠር እንዳለብን፣ እንዴት መተዳደር እንዳለብን፣ እንዴት ብለን መዋጋት እንዳለብን ኢሳያስ ለስብሃት ይነግረዋል። ስብሃት ለእኛ ሰዎች ነግሮ እንታዘዛለን። በዚህ ስትሪክት ሆነን ነው እንትን የሆን ነው። መጀመሪያ በተኑን። ማነው እኔ አላቅም ነው ማነው እንዴት ነው እንደሚደረግ ምናምን ሰው እንዴት ስብሃት አለ እዛ። ለካ ስብሃት በሱዳን አድርጎ እኛ በእግር ነው የምንሄደው፣ እሱ በመኪና ነው የሚሄደው። ስብሃት አለ። አርከበ ደግሞ አለ። አርከበ የእሱ ፐርሰኔል ነው። ፐርሰኔል ማለት የሰው ኃይል ምን ያህል መጣ፣ ምን ያህል ኪሳራ ደረሰ፣ የሰው ኃይል የሚቆጥር ስብሃትና አርከበ ይህን ይዘው ወደ ኢሳያስ እየቀረቡ ኢሳያስ ውሳኔ እየሰጠ ተዋጋን። እዛ ቀይ ኮከብ ላይ አሁን አዲሶቹ ሲሄዱ ደግሞ በኋላ ስሰማው መዋጋታቸው ብቻ አይደለም። አሁን ሻዕቢያ የራሱ ካልቸር የራሱ ውስጣዊ ሁኔታ አለበት። ኢንፋክት እዛ አጀንዳ ይሁት በጣም የሚሰቀጥጥ ማለት ነው። በጣም ጨለማ ነው ውስጣቸው። በጣም አንዲሞክራቲክ ነው።
ከኛ በፊት መንካ እያሉ ውስጣቸው ዲሞክራሲ የለም ያለውን ወጣት በልተዋል፣ እዛ ጨርሰውታል። ራሳቸው ከደርግ ያልተናነሰ ጨርሷቸዋል። ያ የፈጠረው ሰቀቀንና ውስጣዊ አሰራር አላቸው እና የኛ ሰው ወደዛ ግባ ሆነ። እንግዲህ ኦልሞስት ወደዛ አሰራር ከኛ በፊት የሄዱ አዲሶቹ ወጣቶች ምንም ስለማያውቁ ወደዛ ግቡ አንገባም። ራሱም ከጦርነቱ በውጊያ የሚከፍሉት ዋጋ አለ። ወደ ሻዕቢያ አሰራር ግቡ አንገባም የሚከፍሉት ዋጋ አለ። ስትሰማው በጣም ብዙ ግን ቀፋፊ ነገር ያለበት ነው። እኛ ደግሞ እዛ ገባንና ያው ስብሓት እዛ መጣ። በኋላ እኔ ፋርዘር እንትን እያየው ሲሄድ መጀመሪያ ስትራቴጂካሊ ሻዕቢያ ተሳስተዋል አለ። ከዛ ተከትለን የሰው ኃይል ምንጩኛ ሆን ያኔ የህወሓት ሊቀመንበር ስብሓት ነው። ስብሓት ያለውን በመፈጸም ደግሞ ስትሪክት እንትኑን አውቀዋለሁ። ማዕከላዊ ኮሚቴው ከሱ እንትን በቃል በእንትን ስታየው እንትን ነው ኃይል ፍርሃትም ያለበት እንትን ነው። የስራ ቲምወርክ ምናምን ነበር የሚል ሊትል ኤግዛጀሬትድ ነው። እዚህም አቶ መለስ ያለ ቲምወርክ ነበረ ወይ ኢህአዴግ ላይ አልነበረም። በኋላ ፍርክስክስ ሲል ሰው የተናገረው የውስጡን ተናግረዋል። እንደዛ ነው ብዙ ጊዜ ሰው የውስጡን የሚያወጣው ብዙ ጊዜ ለዛም የሆነ ሁኔታ ሲመጣ ነው። ተት ነው ወዳልነው ስትራቴጂም የትግራይ ወጣት ሄዶ እዛ ረግፈዋል። የትግራይ ህዝብ ደግሞ እንዳይነገረው መመሪያ ተላልፈዋል። ለምንድነው ልጆቻችን ይጠይቅ ነበር ህዝቡ፣ ለምንድነው ወደ ኤርትራ የሚሄዱት? በሺዎች እኮ ነው የሚሄዱት። ለምንድነው የሚሄዱት ሲል እንዳይነገረው ተብሎ ማለት ለስልጠና ነው። ትጥቅ ከታጥቆ ሰልጥኖ ሊመጣ ነው። ይገርምህ እዚህ አለው እንደነ በሪሁ አረጋው በርሄ ምናምን በህይወትም አለው። ሰው ሊጠይቃቸው ይችላል ብዬ ነው። አንዳንዱን እኔ አግኝቼ ለትግራይ ህዝብም እንዳይነገር ልጆቹን እየወሰን እዛ ዋጋ እየተከፈለ ለትግራይ ህዝብም እንዳይነገር ለኛም ለታጋዮቹ አይነገረንም። ምንድነው ችግሩ ስላቸው አንድ ጊዜ ኢሳያስ መመሪያ ሰጥተን ነበር አሉ። እንደ ምክር አስመስለው ምን የሚል እኛም ጭምር ነው እኮ ተዋጊ ቀይ ኮከብ ይሄድ ነው ጭምር ነው። ይሄ ደግሞ ለአዲሶቹ ለስልጠና ተብሎ የሚሄድ ሳይሆን እኛም ራሱ ለስልጠና ነው የመጡ በሉ እንጂ እየተዋጉ ነው አትበሉ። ለማን ማለት ነው? ለህዝቡ አትበሉ። ለማዕከላዊ ኮሚቴ ህወሓት ኢሳያስ ስለሚያገኛቸው ለምሳሌ በሪሁ በነበረበት አንዱ ግሩፕ እነሱዩ ስብሓት በነበረበት ነግሯቸዋል። ይህን መረጃው ከራሳቸው አግኝቻለሁ። ለምን ስንለው አይ የኤርትራ ህዝብና የህዝባው ግንባር ታጋይ ሞራሉ ይነካዋል፣ እየተደገፈ ነው ለካ የሚል ሞራል የሚነካ መልእክት ስላለው እንዳትናገሩ አለንና በዛው ዘጋ ነው። እዚህ መጽሐፍ ላይ እና እዛው እንዳለ የቀይ ኮከብ ላሳጥርልህ እና ስብሓት አሁን ይኸውልህ ህዝባው ግንባር ስናገኘው ቀይ ኮከብ እጄ እኔ ሳገኘው ጨርሶ ነበር። ጨርሰው ተዳክመው ይኸውልህ ደርግ 5 ጊዜ ከባባድ እንትኖች ዘመቻዎችን በላያቸው ላይ ፈጽመዋል። የትግራይ ወጣትን እዚህ እንዲካተት እየተደረገ ሰርቫይቭ አድርገዋል፣ አልጠፉም። ግን ቀይ ኮከብ የመጨረሻው ነበር። የመጨረሻው ሆነና የመጨረሻው በኔ አረዳድ ስብሓት የኢሳያስ ሎያሊቲውን በደንብ እንትን ሆነዋል እና ትእዛዝ ነው ኃይል ቶሎ አምጡ፣ ተዋጊ ኃይል አሁንማ አዲስ ሰልጣኝ ሳይሆን ተዋጊ ኃይሎች ይምጡ ተብለን ሄድ። እኛ ስንሄድ ደርግም ሄድ ነበር። ደርግ ትንሽ ቀድሞን ቢሆን በጊዜ
ነቅሏቸው ይሄድ ነበር። የነበረው እንትን ከባድ ነው። ኦፍኮርስ የስትራቴጂ ችግር ነበረው ከሙያ አንጻር ሳየው፣ ግን እኛ ቀድመን ገባንና ምሽጉን አጠናከር ነው እና ወደ ጥያቄ ልመጣ። አሁን ኢሳያስ የኤርትራ ህዝባዊ ግንባር ከህዝቡ ነቅለው እዛ ተራራ ላይ 10 ዓመት ነው የገቡት። ሽልኩ እያሉ ወደ ህብረተሰቡ የመጡ ያፈኑ ነበር የሚወስዱ ሰው መቀስቀስ አይችሉም። የሉም ከህብረተሰቡ ጋር አሳምነው መውሰድ አይችሉም። ኦልሬዲ ተነቅለዋል፣ እዛ ሄደዋል። የኤርትራ ህዝብ የነጻነት እንትን እንዳለ ቢሆንም አያያዙና አካሄዱ ግን ችግር ነበረበት። ከህዝብ ተነጥሎ 10 ዓመት ጉድጓድ ቆፍሮ የኤርትራ ህዝብ ፍላጎት ስላለው ዝም ብሎ እየፈለገ እየሄደ ዋጋ ነበር አይደለም ሀቁ። እዛ ላይ ያሉ ህብረተሰቡ ጋር አብረው ነበሩ። ነቅለው ሲሄዱ ራሳቸው የፈጠሩት ክፍተት ነበር። ከዛ የነበረጃቸው ሽልክ ብለው የሆነ አፍኖ መውሰድ እንጂ ሌላ የሰው ኃይል ምንጭ አልነበረም። ቀይ ኮከብ ደግሞ ከነ ሌላ የሚሊተሪ እንትኑ ትንሽ ባንቀድምም ጠፍተው ነበር። ምክንያቱም የሰው ኃይላቸው አሁን እኔ ወታደሩኝ ነው ማወራ በሚሊተሪ አናሊሲስም ጨምሬ ማለት ነው ሳነጻጽረው አንድ እግራቸው ነቅለው ነው ያገኝ አንድ እግራቸው ነቅለው ሊሸሹ በቃ እንትን ነገር እንደ የሆነ ወይ አይሲዩ ያለ ሰው ሄደ እንደምትለው ወይ የሆነ ጉድጓድ ውስጥ ግማሽ እንትኑ የመንገድ ስቶ የወረደ ባቡር ኦር እና መሽና አምጥተህ ነቅለህ እንደምታወጣው ሆነው ነው ያገኘናቸው እና ሄደን ከጉድጓድ ነው ያወጣናቸው። ዝላይ ስብሐት ሁነኛ ነበር ለነሱ ውለታ በመዋል በእኛ በትግራይ ህዝብ እንትን ህይወትና ድካም ማለት ነው። بدحر زي جونسايد تفصيمهم حزد ما صمدو تجميرلهم نز صمدو زملكت ملاش زاغيد وقعو مغلص زيتو هابل خوينهم اما عالت نصنت ኤርትራ ድሕሪ ጽባሕ ፕሬዝደንት ኢሳያስ አፈወርቂ ምላሽ ክበሉ ደይኸውን ክልተ መዓልትታት ተጸቢና ነረጋግጾ ጉዳዩ ክሳብ ሽዑ ግና ብምኽንያት ጽምዶ ኣብ ከተማታት ፋጺ ዓዲግራት ዕዳጋ ሐሙስ ራማ ዓድዋ ጭላ ኣብ ዋጋ ሸቐጣት ወሲኹሎም ብፍላይ ድማ ኣብ እንቋቑሖን ጣፍን እቲ ዝገደደ ዋጋ ወሲኹሎም بخالي حبرتا حدش أجندة صمدونة تاب حزب إرترا كسرت صنح نايت السمعيتي شرشرة كمزلو تجليتهم زي حدش أجندة بقول نز حزب تجرا كوينهم نحبراو هلا وكلتي حزب كقالسو نتصنحو إرتراوين حجازو خين كمزلو جليتهم اللهم ناول سعيد كمسجنو جمرو زم هلا وكلتي حزب كقالسو نتصنح إرتراوين دحان أول سعيد كرم 3 عامات نشوي المسيخة بستزارب كايون زفكر كايون نسماوي معبل أبجيس كلنا حزب ما صمدو تبل معارز تلبت أتمرزي نزيح خان كل مقنيات أبرعين كلنا سنكو يانا بسنك عقام الزولاك على توقحيفن بعبيو نتي نزي نستقام إرتراوي عقام ويانا كبال صنحة حزي حرام كوينو تأجدو فيفا عقامي بهاللوم دحان اتو ودي اول يقداس نتو مسويانو خوينكم هاجر كشتو تسمع معكم لكم زاسركم وم جي 15 غازطنياتاتن بعبيو كابش حنجات 290 زاسركم بيتودد برها كسو ملعلكم فتحوا لنا بجخم اتا مسويانه تبل كسي بعلكم سلازاتكم غنبت 24 نصبي لنا فلي زبله غود حيزاتلنا كتمصيا كبلو نتخونتات غليصوملو نزي تفطراو ركب كلتو حزب ما زبت تخكو يلن زبلو زوم قدسات إرتراوያን وانا بتختي ركب زوم نغيزياوي بوليتيكا ጽምዶ ዝብል ዘለው አካላት ዮም ክብልውን አገንዚቦም አለው አይጸንሕንካ ጽምዶም ጽ ግረም ንትግራይ ሰልዲ ሂብካ ንትግራይ ሓጊዝካ ንትግራይ ከም ዝሂብካ ዝነበረ አንተ አንደ ሕቶ ተመልሽ ሩፍ ኮይና ኢልና ዚኮ ሰብ እንታይ ይርድኦ አነ ክንራሃዳ ዘለና እምበር በቃ ብዙ ሕቶ ኣብ ሓንቲ ግጥምሲ ኣወል ስዒድ ናይ 34 ዕዮ ገዛ ናይ 34 ዓመት ዕዮ ገዛ ይመልሱ ኣነ ንኣወል ንገርዎ ከምኡ ክብል ኮሎ ዝፀልኦ ከይመስሎ ተጋሩ ሕዋትና ተጋሩ እኮ ክብል ኮሎ ሕጉስ የዝብል አዘዝቲ ሰራዊት ትግራይ ናይ ክልቲኦም ስርዓታት ኩናት አይንታይናን ክብሉ ጀሚሮም እዞም አዘዝቲ ኩናት አይንታይናን ካማል ብተወሳኺ ቦታን ቅቡልነትን ከምዘስ እንዎ ገሊጾም ኣሎም ኣብ ዝቐረበ እዋን ውድብ ናጽነት ትግራይ ክኽተሎ እየ ዝበሎ ዝተሰለሐ መንጎይነት ወይ ድማ ካልኩሌትድ ኒውትራሊቲ ኣብ ትግራይ ክውንነት ኣለዎ ድዩ ትግራይ ዝኸምስልቲ ክትክተሎ ተኽእሎ ኣለዋ ድዩ ዝብል ሕቶ ኣበጊሱሎም ነዚ ሕቶ ብዝምልከት ዳህሳስ ዘካየዱ ተንተንቲ ክውንነቱ ብዝምልከት ወሳኒ መብርሂ ሂቦምሉሎም ዝርዝርቲ ዝተውሃበ ትንተና ድማ ቀፂሉ ከቐርብ እዮም
بإيكونومي دقيقة ببوليتيكا نتحمست تركب تجراي حرامز الزباب زجور أزلوا بوليتيكاون تدراو متفنان أبغونن كسلفا حردق مبال كابز جمرات أنيحن بفلايك قدم بريتوريات مدفات إيران تجراي كتفا حزباكت إنتا حبيران كسر حازز أنها إيرتران إثيوبيان تجراي أبغونن مسلاف مرحت حوحاتن كوميساراتن أب كل تخافيلن بتزاواري أوشت أو بوليتيكا قدايا تجراين حوحاتن كفتفت حاجين بدحرزن كل تنهاجرات زلوان أي كربان رحوقن هاجراتون أبز متفنان بتزاواري بزن هاجرات زينة بيلن كسر حاز أنيحنين حزوني سرحلوام منقس إيرترا قبل عليون قبل علاو نتعدون كمنقس إثيوبيان عرب إمريتن تدقين وزلون هلون حدقان مغلباس تجراي وتادراون جغرافياون تقم كم زلوا فليتو مرحت حوحات أبغون كسلف يتعرى لهم تجراي ناب إيرترا مسلوا قربت العل خلتهم يتشح بخينات استفتنا سراويت حزام قبل علة سرعات بسنق زفت أما جبن زلوا كي من كوران حزام مريت إيرتران وتادرا وسلت شعبيان بدن بزفلت وجنرالات حزام أبغون إثيوبيان تتسلفا شعبية موتو قريبا مخانو نمرد زخوف ديكونن منقس إثيوبيا زلون زيلن حيل عكيبو مسناي تجرا إجرينيا سراويت نأير لعلون ننحزو ناوكينات انتاتيو عدم شعبية محصارو زي تعرفيهم بفلايت خوينات كام عرب تجرا كساب عفار تزرقهم بأكسوم إيربورت نابس مارا قارب وزقبر بمخانو متن سراويت شعبية بزح بوتاك شفن زلت سلازخون مسمر مكل خال شعبية تحس كاتخات سرعة نمفراس أزجي خبيد زخون يخونن أبز تجرا تتصاوتا قدا عبيد راح زي كونس منقس يرترا بزخون سحتت تجرا أو قون إثيوبيا كتسلف انت جيروام أسمر لقيقو كسدد كم زفرمن مردا بزح مرمر زد لي كونن منقس إثيوبيا دما وش تعدي أب عفار أمحرا أورميان دوون استفلالي عطوقات أبل عليو أقنعهم ببوليتيكان إيكونومين أب تعدي مسارة ناس أنا يخيد اللهم نتابع دزلو بوليتيكان إيكونومي ونتغط أنه متنفس ودب كاب إيرترا منزيعو كوسد بحد وغان زدل تخون بخالي وغان دما وش تعدن زلو عطوقات بوليتيكانياتاتن نايدقا ميدياتاتن ناي مسارحن كالوسن دقافنا قبرة أبل عليو عامت كل عال زقبر زلو منقس إيرترا آدبت حيزو منبر سلطانو كتصنعن كقدسلن يدلي منقس إثيوبيا أوش تعدي بفلاي أب حاران أوروميان زلو عطوقات كبير فتنا نافت أرولو أب كبير وطري أب زركبلوان تجراين عطوقاتان كم قول في مفتح غير موساد كابز جمر تاني حيوم سراويت تجراين مريتان كم تابل على استقلت قبل على إيرترا خفتو مسزق الكينات عبي قدا كم زتصوت منقس إثيوبيا بدن بكام رداز العالم أب تصبح بريتوريا كم تي قبل عليه هو داك استقبر مفنك لبارت جيروم حوحات بوش تطغات إركات سراويتون بوب الكاب من قوصار مس إيرترانا نبزل لغز عالم عراف المشجقار حاكين ولا كوان تنبرم زي سمر اللي مثلا بخالي وجند ما سراويتن مريتن تجراي مقوصار مس إيرتران زهلو كينات راح زي كونس أب كل لمحران زلو وجون عبي الجام كتصوت الليل أيو حاسب تنقص عيسوم تجراين تحيزو بأنفت سميناو أمحران بمعراب تجراين دما مس إيرترا كله زخر ركب أم معصاو كم حجاز حليف اتخلل أمحرا كم مريت تجراي زفلت سراويت تجراي حزو أب أمحرا تلعيل وزل عمت ستلت أب مبالون تجراي عبي قدك تصوتيو تحالي منيروم إذا قدامت دليت زيوم منقستات إذن كل هاجرات نفتزام أوشت ودحوحات نايب عالم تلاخ تقميتهم أب جوبايتاتن أخيباتاتن حوحات كباقوس ودحر متناح أبز بركزي بتحهم اللهم كل يوم تجراي وقولنا متزي يسلفوا تغطي الزل مخنياتها ودليتهم كخون زخل بس حد يوم كي تسلف مقباري تجراي بستقالة من قونيا خوينا كتقتل ويدمام أوشت أو بوليتيكان وتدراون كلولا تشميمام نبحريو تسلفات انكرز ولا قدا كي تجوت مقباري دليتهم نزل مفتزام دما من قصي تبيا خمتي شعبية كوميسارات حوحات حيزو زنك أساس زلهم تقارو عطوقات أو عفاري ودبن يعتقنا لهم إذا كل تحايلتات زياتهم تجراي تمال زنتوان كاب جاز مدرك في حقوان زقون عطرح زي كونس لومون معزلتاتنا يتمال مدبهم أبرتيو عم يسرحوا لهم كاب تمال سحتهم زي تعرموا تجراي نايم تفادليتهم زي حدا حايلتات يوم كاب زبتو سخي مسهم حايلتات زيوم زقبرت امدو كيناتنا مريت تجراي جوتيت كامم حالفهم من اسيا ما اخل زقبر كبيد كوناتي زسعب تجراي بزحزوان وتدرام بوليتيكاون عاقما اكيبا منغوينتاون اخل سلت غيرا مختالن بوبيلاد ما ربحاك ترخبلو تخل عبي كونتات ابزوالهم كلت يوم حايلتات ابز قبروا متفنان كينات تجراي مس حد يوم وجن مسلاف تزيخ إلهم تجراي دفاف يوم كنا ربحا رقيتهم نبت حد حيلك تسلف ايدليون حقيا منغوين تخوينا منغوين تحيزا كتقتل تجراي كام متنخاس إيدهم كبلو زخولو العدل سفيحهم منغوين تجراين شعبية ولا كوا أبغون تزي تسلفت سراويت إثيوبيا زين قصاصو لمريت سلازخون حزون كم بافر زون كوينو زقلقلو يوم تجراي مس منقس إثيوبيا تتسلفا مس زمت سمعات ناي تجراي منغوينت شعبية ولا يفتو صليو قبل على تجراي ززمتون تجراي زتنكفلو كورانجن أي كونن منقس إثيوبيا بوغانم الشعبية مزلو متفنان طرح زي كونس مسكالوت عطوقات تعدي بسنكي زلو خوينات تجراي توسخ جنبارن ناي كوينات فلفلن كتكون يدلن منغوينة تجراي مسفانو زي تحبر مسونو خوينا زي توق كم مخان حليفام مريت تجراي مرخا بدلدل
ክልል ፋኖን ሻዕብያን ዘይትገብሩን ያትኾን ካብዚ ተበጊሱ መንጎኝነት ትግራይ ሓቃዊ ክሳብ ዝኾነ መንግስቲ ኢትዮጵያ ብቐጥታ ደፋፊኡ ትግራይ ጸላኢት ክገብር ረብሓ ነፊጉ ናብ ኩናት ካቱ ኣይደለን ብተወሳኺ ናብ ዝርዝርን ከኣትና ዓለም ለኻዊ ትካላትን ሃገራትን እውን ነዚ ኣብ ኩናት ኣይሳተፍን ዝብል ስልቲ ትግራይ እዚ ብቐጥታ ኣብ ኩናት ኢትዮ ኤርትራ ዘይትሳተፍ ክሳብ ዘይኮነት ብኣውንታ ክሪኦ ዝኽእል እዩ ሓይሊ ናይ ምውጋን ዓቕምን ረብሓን ትግራይ ዝፍጠር ምስ ሓዲኡ ሓይሊ ብምውጋን ጥራሕ ኣይኮነን ምስቲ ዘሎ ዘባውን ሃገራውን ኩነታት መንጎኝነት ባዕሉ ሓይሊ እዮም ረብሓ ይረጋግጽ እዮም እቲ ዘድሊ ጥንኩር ፖለቲካውን ወታደራውን ሓይሊ እዮም ነዚ ከም ዕንቅፋት ዝኸውን እመን እዮም እዚ መንጎኝነት ከም ስልቲ ከይተሓዝ ዓብዒ ዕንቅፋት ኮይኑ ዘሎ መራሕቲ ሕወሓት እዮም ብክልቴን ሃገራት ዝምወሉን ኣየውኻ ዝበሃሉን መራሕቲ ሕወሓት ትግራይ ምስ ሓዲኡ ሓይሊ ተዘይተሰሓበት ብዝብል ይሰርሑ ኣለዎም ከምንዎ ዝኽእሉ መንእሰይን ህዝቢ ኣሰሊፎም ኣብዚ ወታደራውን ፖለቲካውን ኣሰላልፋ ትግራይ ህሩግ ኢላ ክትኣቱ ካብ ኣስመራ ክሳብ ቤት ጽሕፈት ሕወሓት ካብ ኣዲስ ኣበባ ክሳብ መቐለ መሓውሮም ዘርጊሖም ህዝቢ ኣወናቢዶም ናብዚ ዘይንወጽ ኩናት ህሩግ ኢልና ክንኣቱ ይደፋፍኡሎም ነዚ ድማ ክግበር ዝኽእል ብሕታዊ መፍትሒ ካብ ዝኾነ ይኹን ኣብ ኣዲስ ኣበባ ኾነ ኣብ መቐለ ዘሎ ጉጅለ ሕወሓት ርሒቕካ ምስ ሊቃን ብልጽግና ኦሮሞ ኾነ ዓድሃሎ ተጻሚድካ ዝግበር ኩናት ኣይንታይናን ኢልካ ቦታን ቅቡልነትን مسانيوم بتوساخي بخلتيوم هاجرات الدلونة أب تجري كجبر نزحسب زلو خينات بمقام ما راح تحوحات كوينات ناب تجري قوتيتهم كيمزو زكالست أنكر سلفة عامة مفترن حزبي عبقون نزوم حيل تاتجيوم كي يسلف بعتوب مسرحن رفيد يداقي من فترة إلى كابزل منفس واتخام بجزء إلى منفس عبز معمام أمارات زيبلو أمارات يكبل نزت انتان زكافلة زي ماس تجابيوم نزيب ودبنات إن تجري زغرة بوليس زمساسل قوام زحزو أزستي سراوي تجري كلتيوم سرعتات كوينات أين تاينان كبلو جميروم اللوم توم عززت كوينات أين تاينان كمال بتوسخي بوتان قبولنتن كمزس انوون قليتوم اللوم نايزوم عزز سراويت حساب قدامنت نوشت أو حد نتقراي زتقلو كوينو منسي تقراي زتاو مكوسد اتمرجع ناتو خوينو اللوم صلاتنا تمجمري حسيو ما زنورو مصنات نولا مدفع نولا حجو نورو سوملا بوقدي بخالدي بعلنا نطافو ديوم نابالعو كم خديم زدلي سراويتنا تاريخ الصفحات تاريخ صوتنا يوم خته زحلفنا تاريخ كتفيهم زدلي حزب تجري كم حزب تجري إيه ما كيتوا إحنا بدي أزلنا على السراويت راح يكوننا بدي أزل حزب مسكرناي وكالي أزل حزبون مسكرناي حزب تجري كجزء يدلين كابتشنا بتشا حدنا تون صبوا مهاني هولتي إذا حدنا زي بديشم بخالي كم زين شنف بوق كم زين شنف بورة بعلنا نبلع خلنا نحس كم شيء زدل حيلو كالي نايدق بينهم زي هو خانم فليطب أوش تزل حيل نايو علنا مزرراك بستفعل عليه من قد بتقمص بخاليس كم شيء كزرقنا يوم زدلي تقرأي كنبري دلين تبسمين زولن ولا بدون ولا كلنا أنا زد فيها حيلي كل صلاة كل صلاة مهانو كلنا هنفلت لنا حجون كلهم نحنا ناسنا تحتنا احنا تقوم بسنا هم كيد يمزجون ازي اخو دوروا عن تغنون كعن سراويت مفراسي سراويت ناقن هزبنا مدحني هزبنا ونمدحني نزي سراويت ازي كلت يوم تاساسي رب كخودي يزد الله كوم يهزبنا ونزد الله بسمين يخل بدو زلو صلاتنا جنسايد فتي مملا زي تبقر حزب سراويتنا ام قلاليفو منبر ملو خطفنا يم زميتهم كابزيو معر مصبي كابزيو من نصبي ነገር كله طفعتي እዚኦም ናብ ትግራይ ከእድም ዝደሊ ዝኾነ ሓይሊ ወይ ተዋቂዕዎሉ ወይ ዓዊድሎ ወይ ህዝቢ ትግራይ ዝኸፈሎ ዋጋ ይትረዱ ምክልኻል ሓይልታት ትግራይ TDF ኣብዚ ናይ ፖለቲካ ኢድኩም ክትእትው የብልኩምን ዝብል ብዙሕ ነገር ንዛረብ ነርና ንሳቶም እውን ወጢሮም ሒዞም ነይሮም ኣብ መወዳእትኡ ግን ናይ ፖለቲካ ኩነታት ኣኼባ ገይሮም ገለ ገይሮም ምስትኽኻል ምስ ኣበዮም ጉባኤ ዝገበረ በቃ ክመርሕ ኣለዎ ኢሎም ማኖ ነኺኦም ኢዶም እትዮም ማለት እዩ
እዚ ከምኡታት ተገይሩ ፕረዚደንት ጌታቸውን ወፂኡ ፕረዚደንት ጀነራል ታደሰ መፅኡ እዚ ኣብ ቤት ጽሕፈት ዘሎን ናይ ኣይተ ጌታቸው ረዳ ዝድግፍን ቴንሽን እንዳገፍሐ ምስከደ እንታይ ይግበር ኣሎ ኣብ ዓፋርን ኣብ ራያን ከም ፌደራል መንግስቲ ከም ሓጋዚኦም ገይሮም ናይ ምውሳድ ኣረዳዳ ወሲዶም ፌደራል መንግስቲ ሰላም ምሳና ተዋዒሉ ፈሪሙ ኣብ ትግራይ ዝሕምሰና ዘሎ ሓይሊ ምሻዕብያ ኮይኑ እዩ ከምኡ ዝገብር ዘሎ ስለዚ ንሱ ንሻዕብያ እንድሕር ደኣ ዝድገፍ ኮይኑ ንሕና ድማ ፌደራል መንግስቲ ሓግዘና ኣለዎ ዝብል ኣይዲዮሎጂ ሒዞም ይከራኸሩ ኣለዉ ናይ ሕወሓት ቤት ፅሕፈት ድማ ብናታቶም ኣፈኛታት ኣቢሎም ፅምዶ ዝብል ተኣይሱም ሒዞም ዋላ ናይ ሚድያ ሰራሕተኛታት እውን ኣክቲቪስታት እውን ኣስመራ እንዳኸዱ ተኣይሱም ይገብሩ ኣለዉ ንሪኦም ኣለና ማለት እዩ ሕዚ እዚ ጉዳይ እዚ ድማ ዘተሓሳሰቦም ለካ ኣብ ፖለቲካ ኢድና ክነእቶ ይግበአና ነይሩ ኒውትራል ኢና ክንከውን ዝግበአና ነይሩ ከም ጀነራላት መጠን ከም ቲዲኤፍ መጠን ኢሎም ድማ ኣብ ቀረባ እዋን ንጀነራል ጆን መዲድ ንጀነራል ሸሪፎ ኣብ ናይ መፅሓፍ ማሕተም እንታይ ኢሎም ተዛሪቦም ብደቡብ ይኹን ብሰሜን ዘለው ጀኖሳይድ ዝገበሩልና ኩሎም ፀላእትና እዮም መርዚኦም ዝቡና ንዓና ስለዚ ብደቡብ ዘለው ይኹኑ ብሰሜን ዘለው ይኹኑ ፀላእትና ስለ ዝኾኑ ከም ተጋሩ መጠን ሓቢርና ኣብ ትግራይ ኢና ክንመውት ዘለና ዝብል ሓሳብ የቕርቡ ኣለዉ ማለት እዩ እዚ ኣጣሒስዎም ድዩ ተናሲሖም ድዩ ዝገበርዎ ናይ ፖለቲካ ኢድ ምእታው ሕዚ ናብዚ እንድሕር መፅኦም እውን ፅቡቅ እዩ ምክንያቱም ሕዚ እንታይ እዩ ዝነቅፍ ዘለዉ ብሕወሓት ዝግበር ዘሎ ናይ ፅምዶ መደብ እውን ይነቕፉ ኣለዉ ኣይተ ጌታቸው ረዳ ዝግበር ናይ ፌደራል ምትእትታው ናይ ራያን ናይ ዓፋርን ናይ ሓራ መሬትን ኣቢልካ ንትግራይ ምክፍፋል ዝግበር ዘሎ እውን ይነቕፉ ኣለዉ ማለት እዩ ኩሎም ፀላእትና እዮም ስለዚ ሓቢርና ተጋሩ ሓቢርና ንቃለሶም ንክልቲኦም እዮም ዝብሉ ዘለዉ ሕዚ እዚ ሓሳብ እዚኣ ናይ ድግፋ እዩ እቶም ጀነራላት ጀነራል ዮሃንስ መዲድን ጀነራል ሸሪፎን ዝብልዋ ዘለዉ ብደቡብ ዘለዉ እውን ጀኖሳይድ ገይሮምልና እዮም ብሰሜን ዘለዎም ፀላእትና እዮም ምዚኣቶም ግን ብዕሊ ብሰላም ዝገብርዎ እንድሕር ኮይኖም ብሰላም ድሕር ደኣ ክንቁትና መፅኦም እውን ድማ እምበር ምስ ሓዲኦም ደጊፍካ ዝግበር ነገር ንህዝቢ ትግራይ ይጠቅምን ክልቲኦም ጀኖሳይደርስ እዮም ባህሪኦም ክትቅይሮ ይትኽእልን ኢኻ ህዝባውነት ዝበሃል ነገር የብሎምን እዩ ሕዚ ዝግበር ዘሎ ብኣቶ ሃፍቱ ኪሮስ ዝተገበረ መፀዋዕታ ኣሎ ፌደራል መንግስቲ መፅኡ ሓግዘና ኣሎ ዝብል ብፅምዶ ድማ ዝግበር ብናይ ሕወሓት ዝምወሉ ዝበሃሉ ሚድያታት ኢሎም ዝዛረብዎም ማለት እዩ ንሳቶም ንሕና ንፈልጦ ነገር የለን ፅምዶ ኢሎም ኣብ ኣስመራ ከይተረፈ ይኸዱ ኣለዉ እሞ እዚ ቲ ኤክስትሪም ዝኾነ ንህዝቢ ትግራይ ዝከፋፍል ነገር ትሕዚ ብጀነራል መዲድን ብጀነራል ሸሪፎን ዝዝረብ ዘሎ ዘረባን ንቐፃሊ እውን ከመይ ኢኻ ትሪኦ እቲ ዝነበረ መፃፅኣኸ ከመይ ዝመፅእ ዋ ጀነራል ታደሰ ወረደ እውን እንተኾነ ኣብዚ ጉዳይ እዚ ስቲል መርገፂኡ ኣብ ምንታይ ምኾነ ኣይፍለጥን ምስኒ ጀነራል ዮሃንስ መዲድ ድዩስ ወይስ ምስኒ ፅምዶ ድዩስ ወይስ ምስቶም ፌደራል ይምፁ ዝብሉ ዘለዉ ድዩስ ኣብ ምንታይ እዩ ዘሎ ዝብል ነገር ንሱ ድማ ናይ መንግስትነት ስልጣን ሒዙ ስለ ዘሎ ኣብዚ ጉዳይ እዚ ኣብ ኣርባዕተ ኣብ ሰለስተ ተኸፋፈለ ተሓሳስባን ኣብ ሓደ መንግስቲ ዝሓዘ ድማ ኣቋሙ ዘይፍለጥን ኩነታት ኢና ዘለና እሞ እዚ ከመይ ኢኻ ትሪኦ ናበይ ኢኸ ዝኸይ ዘሎ እንታይ ኢና ክንገብር ዘለና ዝብል ነገር ብጣዕሚ ፅቡቅ ጌርካ ኢኻ ተንቲንካዮ ኣቶ ኤፍሬም ልክዕ ደሞ ነቲ ውድዓዊ ኩነታት ናይ ፖለቲካ ትግራይ ዘንፀባርቕ እዩ ተቀራርባኻ ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ ነሰዓት ዝተዳለዉ ሓደሽትን ኣገደስትን ሓበሬታታት እዚኦም ይመስሉ ላይክ ሼር ሰብስክራይብ ምግባር ስለትከታተሉና ኣዝና ንመስገን